ካብ መጽሐፍቲ ካልኣይ ቀኖና ብሉይ ኪዳን መጽሓፍ ጥበብ ሰሎሞን ምዕራፍ 18 ኣብ ልዕሊ ቅዱሳን ህዝብኻ ግና ድሙቕ ብርሃን ይበርሃሎም ነበረ። ጸላእቶም ድምፆም ይሰምዕዎም ነበሩ፣ ክርእዎም ግና ኣይከኣሉን። ንህዝብኻ ስቓይ ስለ ዘይበጽሖም በቲ ሰናይ ዕድሎም ቀንዕሎም፣ በቲ ክፉእ ግብሮም ሕኒኦም ክፈድዩ ኣብ ልዕሊኦም ብዘይምውዓሎም እውን ኣመስገኑ። ብሰላም ዓዶም ክሓድግሎም ከዓ ለመንዎም። ሽዑ ንስኻ በቲ ዘይፈልጥዎ ሃገር ክጓዓዙ ከለዉ ንህዝብኻ በዓልኻ መራሕካዮም፣ ብዓንዲ ሓዊ ድማ መራሕካዮም። ንሱ ኣብቲ ናይ ክብሪ ጉዕዞ ከምዘይጐድኦም ፀሓይ ገበረ። እቶም ነቲ ብርሃን ክርእዩ ዘይተፈቕደሎም ጸላእቶም ግና ንህዝብኻ ኣሲሮምዎም ስለ ዝነበሩ ኣብ ጸልማት ተዳጒኖም ክተርፉ ግቡእ ነበረ። እዚ ኸዓ እቲ ዘለዓለማዊ ዝኾነ ብርሃን ሕጊ ብህዝብኻ ኣቢሉ ንዓለም ይወሃባ ስለ ዝነበረ እዩ። ጸላእትኻ ሕፃናት ቅዱሳን ህዝብኻ ንምቕታል ወሲኖም ኣብ ግብሪ ከውዕልዎ ከለዉ ሓደ ዝተደርበየ ድሒሩ ግና ዝድሓነ ቈልዓ ነበረ። ሽዑ ንስኻ ካብ ደቆም ኣዝዮም ብዙሓት ብምቕታል ንጸላእትኻ ቀጻዕካዮም፣ ብሓንቲ ግዜ ኸዓ ንብዘሎ ሰራዊቶም ኣብ ዝሃመማይ ኣጥሓልካዮም። ኣቦታትና ግና ኣብቲ ዝሃብካዮም ተስፋ ምእንቲኦም ብምሉኡ ብምውዳቕ ምእንቲ ክሕጐሱን ክተባብዑን እቲ በታለይቲ እቲኣ ክኸውን ዝነበሮ እንታይ ከም ዝኾነ ኣቐዲሙ ተነጊርዎም ነበረ። ሕዝብኻ ነቶም ቁንዓት ኣድሒንካ ንጸላእቶም ከም እተጥፍኦም ይፈልጡ ነበሩ። ብተመሳሳሊ ግብሪ ንጸላእትና ቐጻዕካዮም። ንኣነ ኸዓ ናባኻ ክንመጽእ ስለ ጸዋዕካና ዓብዪ ክብሪ ሃብካና። በዚ ግዜ እዚ ኵሎም ድማ ካብቶም ቅዱሳን ህዝብኻ ገለ መንፈሳውያን ሰባት ብግቡእ መስዋእቲ ይስውዑ ነበሩ። ኣብ ድንገት ኮነ ኣብ በረኸት ብሓደ ክንካፈል ኢና፣ ንሕጊ እግዚኣብሔር ከዓ ክንሕልዎ ኢና እናበሉ ንሓድሕዶም ይመሓሓሉ ነበሩ። ነተን ቀደም ዝዝውተራ ዝነበራ መዝሙር ምስጋና እውን ይዝምሩ ነበሩ። ጸላእቶም ግና ነቶም ዝሞቱ ደቆም ክበኺሎም ከለዉ ዝገብርዎ ዝነበሩ ኣውያት ሓዘን ኣብ ኵሉ ቃላሕ ነበረ። ጐይቶት ከምቶም ባሮቶም ብተመሳሳሊ መቕጻዕቲ ተሳቐዩ፣ ንጉስ እውን ከም ሰቡ ተመሳሳሊ ጉድኣት ወደቐ። ክቝጸር ዘይከኣል ኣዝዩ ብዙሕ ሬይሳ ነበረ። ውሕዳት ሰባት ጥራይ ስለ ዝተረፉ ንዅሎም ክቐብርዎም ኣይከኣሉን። ብሓጺር ግዜ እቶም ኣዝዮም ዘፍቅርዎም ደቆም ሞትዎም። ኵሎም ሓደ ዓይነት ኣማውታ ሞቱ። እዞም ህዝቢ እዚኦም ንዝተዋህቦም መጠንቀቕታ ይተቐበልዎን፣ እኳ ደኣ ብሓይሊ ጥንቁልንኦም ይተኣማመኑ ነበሩ። በኽሪ ወዲ ዘበለ ኵሉ ምስተቐዝፈ ግና ህዝቢ እስራኤል ወዲ ኣምላኽ ከም ዝነበረ ፈለጡ። እታ ሓጻር ለይቲ ድሮ ፍርቂ ሓሊፋ ነበረት፣ ኵሉ ኸዓ ሰላም ኮነ ጸጥ እውን በለ። እቲ ዝጠለቕካዮ ኵሉ ብሃንደበት ኣብ ግብሪ ምስ ዋዓለ፣ እቲ ዘይሰዓር ቃል ፍርድኻ ካብቲ ኣብ ሰማይ ዘሎ መንግሥታዊ ዙፋንካ ተወንጭፉ ናብታ ዝጠፍአት ምድሪ ወረደ። እወ ከምቲ ንኽዋጋእ ጠኒኑ ዝኣቱ ወታደር ኮይኑ መጸ። ብዘፍርህ ኣጽዋር ነቲ ዘይልወጥ ትእዛዛትካ ኣብ ግብሪ ኣውዓሎ። ብርእሱ ሰማይ እናተንከፈ ብእግሩ ኣብ ምድሪ ደው በለ፣ ንምድሪ ኸዓ ብሞት መልኣ። እቶም ክመቱ ዝነበሮም ህዝቢ ብሕልሚ ለይቲ ዘርዒ ድምትሃት ተራእዮም፣ ሃንደበት ከዓ ፍርሓ ሓዞም። ኣብ ኵላታ ምድሪ ዳርጋ ምዉት ኮይኖም በጥ ብምባሎም ንምንታይ ከም ዝሞቱ ዘለዉ ንዅሉ ኣፍለጥዎ። በቲ ዘፍርሕ ሕልምታት ተነጊርዎም ስለ ዝነበረ ኸዓ ስለምንታይ ከም ዝሞቱ ይፈልጡ ነበሩ። ናብቶም ቁኑዓት ህዝቢ ድማ ሞት መጸ። ከመይ ብዙሓት ካብኣቶም ኣብ ምድረ በዳ ከለዉ ብሕማም ተላገብ ተቐዝፉ፣ ቁጣዓኻ ግና ነዊሕ ኣይጸንሐን። ሓደ ማንም ኣበር ዘይብሉ ሰብ ከዓ ንኸድሕኖም ብቕልጡፍ ተላዕለ። እቲ ካህን ኮይኑ ዘገልግሎም ዝነበረ ኣሮን ምእንቲ ሕድገት ሓጢኣት ዕጣንን ጸሎትን ዓረገ። በቲ ከም ኣጽዋር ዘቕረቦ ጸሎት ዕጣን ነቲ ቁጣዓኻ ተጻወሮ፣ ነቲ ጥፍኣት ድማ ደው ኣበሎ። ነዚ ብምግባሩ ኸዓ ኣገልጋሊኻ ከም ዝነበረ ኣረጋገጸ። ኣሮን ነዚ መሪር መከራ ዝሰዓሮ ብሓይሉ ወይ ብሓይሊ ሰራዊት ኣይኮነን፣ ንሱ ነቲ መቕጻዕቲ ደው ከብሎ ዝኸኣለ ነቲ ኣቦታትና ብማሕላ ዝሃብካዮም ተስፋ ብምዝኽኻር ጸሎት ብምቕራብ እዩ።
ሬይሳብ ልዕሊ ሬይሳ ተጸፍጺፉ ነበረ እንተኾነ ነቶም ብህይወት ተሪፎም ዝነበሩ ቁጣዓ ኸም እንቲ ከይጐድኦም ንድሕሪት ክመልሶ ኣብ መንጎ ኣተወ። ንሱ በቲ ኣብ ዓለም ዘሎ ዘበለ ዘጌጸ ነዊሕ ልብሲ ተኸዲኑ ነበረ። ንኽብሪ ኣቦታትና ዘመልክት ብኽብሪ ኣእማን ዘገጸ ኣርባዕተ መስርዕ ዘለዎ ክዳን ኣብ ኣፍ ልቡ፣ ንግርማኻ ዘመልክት ጌጽ ዘለዎ መጠምጠሚያ ኸኣ ኣብ ርእሱ ገይሩ ነበረ። እቲ መልኣኽ ሞት ከኣ ነዚ ርእዩ ፈርሆ፣ ምቕታል ድማ ኣቋረጸ። እዚ ድማ ንእሽቶ ናይ ቁጣዓኻ ተመክሮ እኳ እንተነበረ እኹል ነበረ።